መጠንቀቕታ ኣብ ዩጋንዳ ንቕመጥ ኩልና ኤርትራውያን ማለት እዩ። ትማሊ ኮንኩም ካብ ኣዲስ ኣበባ ሃዲምኩም፣ ፖሊስ ናይ ኣዲስ ኣበባ ኣፍሪሕምኩም ንኡጋንዳ መጺኹም። ብዞባ ዶ ብገለ እንዳበልካ ትቀጠቀጥ፣ ኣይ ናይ ጅግንነት እዩ ክጸሓፈልካ። እቲ ባእሲ ብሱር ብሱር ንማንም ኣይጠቅም። ንባዕልኹም እዩ ዘዕኑ፣ wherever you go ማለት እዩ። ካልእ ወዲ ዜጋ መጺኡ ክሳርጠኩም ከሎ ግን ዋኺራ ኮንኩም ትስምዑ ማለት እዩ። ኩሉ ሻዕ ሰላም ዘየለ በቃ ዕግርግርግርግርግር። እሱ ስለ ዘጨንቐኒ ኣነ ዝዓብር። ኣጆኻ በርትዕ ቀጽል ንስኻ። ኣታ ንሓንቲ መዓልቲ እንታይ ጽናሕ እንዶ? ስነ ጥበበኛ እንታይ ማለት እዩ? ወጽዓ ህዝቡ ዘቃልዕ። ከምዞም ዓያሹ መሲሉ የፍቅረኪ የፈትወኪ ገለ ክብላ። ብስሩ ክውገዙ ለለዎም። ከይሰልጠንካ ሰልጠነ ዝበሃል ሽም ይወሃብ ድዩ? በረኻ ወሪድካ ክትጎይ ከለኻ ነቲ ህዝቢ ካብ ዘድሓኑ ሰባት ሓደ እዩ። ናብ ዓፋር ዝኸደ፣ ናብ ኦሮምያ ዝኸደ ናይ ኣብይ ኣሕመድ ሓሽከር ኮይኑ። ናብ ለመና ኣቲኻ በኻይ። By the way ትጠፋላችሁ እናንተ። ንግርትም እኮ አለ፣ እናንተ ትጠፋላችሁ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ከመይ ኣሎ ሰሙን ሕማማት ማለት እዩ? ኪርያ ላይሶን፣ ኪርያ ላይሶን። ቅነ ጽቡቕ ኣሎ ባይ ወገን። ብኣኻትኩም ከ ከመይ ኣሎ? ኣነ ደሓን ኣለኹ ይመስገን እግዚኣብሔር። CGGFGE ሽደን ሪኣክትስ ሓበሻ ቁም ነገር ኣይፈቱን። ሳብስክራይብ ኣውሒዶምልካ። ብዝኾነ ኣድናቂኻ እየ። ጽቡቕ ስራሕ ግጃብ ቀጽለሉ ኢሉ ላይክ ላይክ ገይርሉ ኣሎ ማለት እዩ። እወ ንእሽትለይ ፎዝያ ኤጀንሲ she is right ኢላትኒ ኣላ ማለት እዩ። ተስፋ ማርያም ደበሳይ ዌልካም ሽደን ላይክ ላይክ ገይርሉ ኣሎ። ቴንክስ ማለት እዩ። ክርስትያን ጸጋይ ተወልደ ዝብል መን እዩ ርጉም? ርጉም ወዲ ርጉማት ንስኻ ኢኻ ተወዲኣ ኢልኒ ማለት እዩ። ርጉም ኢልኒ። ምሕረት የማነ ሓኽሊ ድሙ መዓልቲ ናጽነት ፈሊጥካ ንስዋኣትን ንሃገር ድምፂ ክትፀርፍ ትውዕል ከልቢ ህወሓት ወዘተ ወዘተ ዝብሉ መዓት እንታይ እዩ ዝበሃል ርእይቶታት ኣለዉ። ብዝኾነ ሃናፂ ዝኾነ ርእይቶ ጸሓፉለይ ኢለኩም ነይረ። ኣፍራሳይ ዝኾነ ማለት እዩ ትጽሕፉለይ ኣለኹም። Anyways, it's okay. ሰብስክራይብ ግበርሉ፣ ላይክ፣ ሼር፣ ልክዕ ዓቢ። ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። ንቐጽል። Welcome to Shiden Reacts One. እታ ጉዳይ እዚኣ ትርእይዋ ኣለኹም እንዲኹም? ኣብዚኣ እኔቶ ሽኮሪና ንእሽትለይ ሓፍቲ ኸኣ ማለት እዩ ክሰግድ እየ ትብለና ኣላ። እስኪ ስገድ ንበል። አባቶቻችን የሐዋርያት ትእዛዝ ነው። ሰው በልቡናው ቂምን ኢላታ ማለት እዩ። ኢላ ብቆልዕነትና ተኸለና ማለት እዩ። ክሳብታ እዛ ብፍላይ ተን ክልተ ጌርና ንሰግደን ነበርና ኩላና ንፈልጣ ኢና። ክሳብታ ጥሜት ትጅምር ዳሕራይ ተዓጻጺፍካ ለጥ ኢልካ ትድቅስ። በቀልን ቅናትንና ጠብን በባልንጀራው ላይ በማንም ላይ ቢሆንም አያዝ ብጣዕሚ ጽቡቕ እዩ። ዓገብ ዩቲዩበራት ኣኽሊሉ ሳህለን ካልኦትን ትበሃሉ ኣለኹም። ኣብዚ ጉዳይ እዚ ዓገብ ዩቲዩበራት፣ ዓገብ። ከም ኩሉ ሰብ ናተይ ጥራሕ ኣይኮነን ትሽገር። ኩሉ ገዛ ይፈርሶ እዩ፣ ገለ ይፈርሶ እዩ፣ ገዛ ይፈርስ እዩ፣ ገለ መለ። ደብረ ዘይት ዝበሃል ዓዲ ከይደ ገልጠምጠም እብል፣ ናብራ ናይ ስድራ ቤተይ ብትሕተይ ዝእለዩ ብዙሓት ስለ ዘለዉ፣ ናቶም የተሓሳስበኒ፣ ላዕልን ታሕትን ይብል፣ ብዙሕ ነገር ይሕልፍ። ዓቢሩ ኢልካ ሚድያ ኣውፂኻ ድራማ እዩ እዚ። ዓቢሩ ወይ ዓብር፣ ከመይ ዘይዓብር? ኩሉ ሰብ ፈልጠኒ እኮ፣ ኣነ እኮ ዲያቤቲክ እየ። ሽኮር ኣለኒ እኮ። ናተይ ሽኮር እኮ ንማንም ሰብ ፈልጥ ናይ ጭንቀት ሽኮር እያ። ኣነ ንመዓልቲ ሓንሳ እንዳበላዕኹ እየ ኣብ ህይወተይ ዝነብር። ዓመት ሙሉእ ናይ መግቢ ኣድናቂ ከማን ኣይኮንኩን። ክጭነቕ ከለኹ ከዓ ይዓብር እየ። ክብደት እያ ተጉድለን። ወላ በስመራ እንከለኹ ከማን ከምኡ እያ ትገብረኒ ነይራ። 460 እያ ትበጽሕ ናተይ ሽኮር። ኩሉ ሻዕ እየ ትጭነቕ። ዘጨንቐኒ ከዓ ናይ ህዝበይ። እቲ ዝግበር ዘሎ ኩሉ ነገር፣ ብደገ ትገብርዎ ዘለኹም ነገር፣ ኩሉ እቲ ፍቕሪ ዘይምህላው፣ እቲ ነንሓድሕድካ ምብልላዕ፣ ኩሉ ሻዕ ሰላም ዘየለ በቃ ዕግርግርግርግርግር። እሱ ስለ ዘጨንቐኒ ኣነ ዝዓብር። ጽቡቕ ሓሳብ እዩ ማለት እዩ። ማለት፣ ሰብ ዓቢሩ፣ ሓሚቑ፣ ሓዚኑ፣ ንላዕሊ በጺሑ፣ ተሲኡ፣ ገለገለ ዝበሃሉ ቃላት ዋጋ የብሎም ናብቲ ውልቀ ሰብ። ኣባና ኸኣ፣ ማለት ኣብቲ ውልቀ ሰብ ሕማቕ እዮም፣ ኣባና ግን ምንም ረብሓ የብሎም። ስለዚ ንምንታይ ኢኹም ትጥቀምሎም? I don't know፣ ኣይፈልጥን እየ። ከምዚ ዝጥቀሙ ዩቲዩበራት ንባዕሉ፣ ገንዘብ ክተሳስዩ እንድሕር ደኣ ኮይንኩም፣ 1100 መንገድታት ኣለዉ፣ ካልኦት መንገድታት ጀስት ክነግረኩም ይኽእል እየ። ትርኢቶ ኸኣ እንታይ ይኸውን ዘሎ ሓወይ ናተይ? ኣጆኻ በርትዕ ቀጽል ንስኻ ከም ዝበልካዮ እዩ። ኣብዚ መሬት እዚ ልክዕ በይንትና ከም ዝተፈጠርና፣ በይንትና ንበይንትና ሓሲብና ምስቲ ዘለዎ ሲስተም፣ ክሎዝድ ዝኾነ ሲስተም፣ ምንም ዓይነት ዓይነት ርክብ ዘየብልና እንተንኸይድ ደስ ምበለ። ምኽንያቱ ገለገሊኡ ግዜ የጉህየካ፣ ይሕዝነካ። ሕጂ ብዓደይ ይሓስብ እየ፣ ብህዝበይ ይሓስብ እየ፣ ጸገም ኣሎ ኢሉ ትኽክል እዩ። ከመይ ኢሉ ሓደ ሰብ ብዛዕባ ዓዱ ይሓስብ ገለ ክትብሉ ትኽእሉ ኢኹም። ንሕና እውን ሓሲብና ስለ ዝነበርና ማለት እዩ። ብጣዕሚ ብጣዕሚ ዝሕዝን ግዜታት ሕሊፍና ኢና ኩላህና። 3 ዓመት 2 ዓመት ዝሓለፈ ናይ ኲናት ግዜታት እንታይ እንታይ እንዳገበርና እንታይ እንታይ እንዳበላዕና ከም ዝሓለፍናዮ ንሕና ንፈልጥ። ሶ እዚ ሓውና ከዓ ብዙሓት ስድራ ከም ዘለዎ ይኣለ ከም ምዃኑ ካብን ናብን ከም ዝብል እሞ ከዓ ብርእሲኡ ድማ መሊሱ ንግና ናይ ጥዕና ጸገም ናይ ጭንቀት ጸገም ከም ዘለዎ ገለ ይወግዕ ኣሎ። ኣኻእሎ ይሃብካ፣ ምሕረት ይሃብካ እየ ዝብለካ። ኣነ ብወገነይ ብዙሓት ከምዚ ዓይነት ወግዕታት ተጉዕ ተለኹም ከዓ ብጣዕሚ ሚዛን ዝደፍእ ወግዕ ስለ ዘይኮነስ ተትገድፉ። እንታይ ኣብ ሓደ ሰብ ምትኳር፣ ኣብ ሓደ ሰብ ኣተኲርካ ወግዒ፣ ሓደ ሰብ ብሓንቲ ኢድካ ምጥቃዕ ኣይከኣልን ወይ ከዓ ምንጭብጫብ ኣይከኣልን፣ ዋጋ የብሉን። ሓደ ሰብ መፍትሕን ጸገምን ክኸውን ኣይኽእልን። ኣብ ኩላህና ኣነ ኣብ ካልኦት ኣሕዋተይን ኣብ ባዕለይን ንሳቶም እውን ኣባይን ኣብ ባዕሎምን ተሰሪሖም እዩ እቲ ስራሕ ዝሰልጠና። ከምኡ ኣይንኹን። ክኸይድ ኣነ። ኣታ ንሓንቲ መዓልቲ እንታይ ጽናሕ እንዶ? ኣንታ ክኸይድ። ንስኹም ተስጉጉኒ ኢኹም። ሓንቲ ሰትዮም ገለ መለ ኣምስዮም ሰዓት 3 ወጋሕታ ኮይኑ። 8 ከኣቱ ዝግብኦ 3 ወጋሕታ። በልዑና መፍቲ ኣፍ ደገ። ድሕሪ ሰይዋትኒ ምሳኹም ክኸይድ እየ። ድሕሪ ደሓን ክስታይ ኮይና ግን፣ ፊኒስትራ ዝኾነ ምልክት ክበኩም እየ ትኸዱ። ኣትዩ ቀስ ኢሉ መደቀሲ ኣብቲ ዓራት እትው ኢሉ ኮፍ ኢሉ ጫምኡ ክፈትሕ ተሲኣ። ተሲኣስ፣ ባ፣ ናይ ደሊኻ እታ ንግሆ ምድሪ ኢላቶ። እስር እስር ኣቢሉ ናይ ክለብ ሓዲሩ። ዓምናው እዩ ሓዲሩ ነይሩ፣ ግን ናበይ ደሊኻ ንግሆ ምድሪ ታሪኽ ተቐይሩ ኢልዎም። በቃ ከይዱ ከይዱ ኢልዎም። ኣዝማሪኖታት፣ ኣዝማሪኖታት፣ እስከ ንዓኹም ንእሽተይ ምኽሪ ክንህበኩም ከም ኣሕዋትኩም ማለት እዩ። ኣዝማሪኖታት፣ ደቂ ኣስመራ እንታይ ኢና ኮይና? ናይ ሕክያ ጥራይ ኮይና ተሪፍና። ናይ ዕላል፣ ናይ ሰሓቕ ኣይጸላእን እንድዩ። ሓደ ሓደ ግዜ ምስሓቕ ምጽዋት ገለገለ እኳ ኣይጸላእን እዩ። ኣነ ኣብዚኣ እንታይ ሓደ ሓደ ግዜ ትብል ዘለኻ? ኩሉ ግዜ ኣይጽላእን እዩ። ካብቶም ሓቶኽ ኢሎም መከራ ዘብልዑኻ ሰባት ዕላልን ሰሓቕን ዝፈጥሩ ይሕሹ፣ ይሕሹ ሪላቲቭሊ። ብፍላይ ከዓ ፍታሕ ዘየምጽእ ሰብ ጦቕ ተብለካ ተሎ ዕላል ኣይሕሽን? ዎ። ዕልልዋ ዘለኹም ክነቕፈኩም ደለ ኣይኮንኩን፣ ግን ህዝቢ ኤርትራ ሲ ተርእይዎ ኣለኹም። ኣብ ሊብያ ይሳቐይ ኣሎ፣ ድምፂ ኩኑና ይብል ኣሎ። ንስኻትኩም ከዓ እቲ ስነ ጥበበኛታት ኢኹም ትበሃሉ። ስነ ጥበበኛ እንታይ ማለት እዩ? ወፅዓ ህዝቡ ዘቃልዕ። እዚ ኢና ንፈልጥ። ግን ኣስቀጥ ኣቢልኩም፣ ኧረ ገለገለ ኢኹም ከዓ እሞ ምስቲ ስርዓት ኮንኩም ንሕና ንሱ ትብሉ ኣለኹም ማለት እዩ። ሕጂ ክሳብ መዓስ ልቢ ደይትገብሩ? ደቂ ኣስመራ ሲ ናይ ዕላል ናይ ሕሜት እንዳተባሃልና ክንፅረፍ ብጣዕሚ ንሕዝን። ከምዚ ድዮም ነይሮም እቶም ቀዳሞት ኣቦታትና ደቂ ኣስመራስ? ከምዚ ድዮም ነይሮም? ንመሰሎም ድዋደቑ ደው ዝብሉ ደይኮኑ ነይሮም? ድምፂ ህዝብኹም ኩኑ ማለት ሰሓቕ ጥራሕ ኣይትግበርዎ እዩ። እዚ ከዓ የሰማምዕ እዩ። ፅቡቕ ሰሚዕኹም እንተኮይንኩም ኣብ ኤውሮፓ ኮይንኩም ኣይተራስንዎም ግደፉ ይብለኩም ኣሎ። ኣሕዋት፣ እዚ ቲክቶክ ትሪእዎ ዘለኹም ጉዳይ ናብ ዝበኣሰ እዩ ዝኸይድ ዘሎ ማለት እዩ። ሓደ ነገር ክነግረኩም፣ ሰብ ብዘርኦ እዩ ዝዓጽድ ማለት እዩ። እቲ ዘሕዝነካ ነገር ግን እቲ ካብ ኩሉ ናጻ ብሰላም ዝነብር ዝነበረ ዜጋ ንሱ ክህሰ ከሎ ወይ ድማ ብሰንኮም ንሶም ዝጸየቑሎም ንሱ ኣብ ልዕሊኡ ዝኾነ ክወርድ ከሎ የሕዝነካ ማለት እዩ። እምበር ትማል ትማሊ ብኣውራጃ ግደፉ ኢልና ክንዛረብ ከለና ንሕና ከምዚ፣ ንሕና ከምዚ፣ ንሕና ከምዚ፣ በቃ እዚ ደየለ ፈኸራታት እንታይ ከም ድወልድ ስለ ዝርዳእና ዝነበረ እዩ ማለት እዩ። ውዒሉ ሓዲሩ ከዓ እዚኣ ንሪኣ ዘለና ኣብ ኡጋንዳ ተጋጥም ኣላ ማለት እዩ። ዘሕዝነካ ነገር ግን፣ ዓዲ ስራየ ከምዚ ኣናብስ ተላዒልና፣ ዓዲ ኣኮለ ጉዛይ ከምዚ ኣናብስ ተላዒልና ገለ እዮም ሸር እዮም ድልዎ ዘለዉ ቲክቶክ ማለት እዩ። ኣብ መን ኢኻ ኣንበሳ ክትከውን? ኣብ መን ኢኻ ኣናብስ ክትከውን? ንዓለም ጸጥ ክነብላና ትብሉ? እንታይ ንዓለም ጸጥ ክትብሉ? ትማሊ ኮንኩም ካብ ኣዲስ ኣበባ ሃዲምኩም ፖሊስ ናይ ኣዲስ ኣበባ ኣፍሪሕምኩም ንኡጋንዳ መጺኹም። ጸጥ ተብሉ ተትኾኑስ ስለምንታይ ንዖም ጸጥ ኣይተብልዎ? ኣብ ሓውኹም ክትበጽሑ ከለዎም ኢኹም እታ ጸጥ ትረኣየኩም። ኣብ ነንሕድሕድኩም ክትቃተሉ ከለዎም ኣብ ሸውዓይ ኣናብስ ምዃንኩም ዝርዳእኩም። ካልእ ወዲ ዜጋ መጺኡ ክሳረጠኩም ከሎ ግን ዋኺራ ኮንኩም ትስምዑ ማለት እዩ። ኣብ ሓውኻ ግን ኣንበሳ ትኸውን። ግደፉ፣ እዚ እውን ግደፉ፣ ግደፉ። ሓራይ፣ ንዕኦም ጥራሕ ግደፉ፣ እቲ መልእኽቲ ዋላ ሓንቲ ትርጉም የብሉን። ንስኻ እውን ግደፍ። እንታይ መሲልካ? ኣሕዋትካ እንድዮም፣ ሓቅኻ እንዲኻ። ከምቲ ትብሎ ዘለኻ ይስምዐካ እዩ። ካባይ ንስኻ ይስምዐካ። ንዓይ ነታ ስክላ ስክላ ኣላታ ትቐርባ እያ። ቀጺሉ ካብቶም ካልኦት ዘለዎ ኣብ ህዝቢ ዓለም ድማ ይብጽሑኒ ንዓይ ማለት እዩ። ቀጺሉ ንዓይ ይቐርቡኒ ማለት እዩ። ግን ንስኻ ንባዕልኻ እንታይ ትገብር ትውዕል? መንእሰይ ምድሪ፣ ጠላዕ ምድሪ። ወዲ 80 ዓመት መንግስቲ እንተዘይመርሐ፣ ንሱ ነቲ ዓዲ እንተዘየመሓደራ ገለ እናበልካ ስደት ብስደት ኮይና ዘላ ዓዲ ትድግፍ ኢኻ ትውዕል ንስኻ እውን። ስለዚ ኣብቲ ጸገም ኣለኻ ኢኻ፣ ኢድ ኣለካ ማለት እዩ። ሕጹ ዕጹብ ኣይኮንካን ከም ጲላጦስ ኣይጸረኻሉን እቲ ጉዳይ። ሶ ንስኻ እውን ዘለኻሉ ኣካል ስለ ዝኾነ ንስኻ እውን ግደፍ። ግደፉ ጥራሕ ዋጋ የብሉን። ንስኻ እውን ዝጋገዮ ዘለኹ ጌጋ እንታይ እዩ ከም ኣሕዋት ኢልካ ክትመኽሮም ጀምር። ጽቡቕ ኢኻ፣ ዝሓሽካ ኢኻ ካብቶም ሱቕ ኢሎም ዝጻረፉ። መቸስ ትሕሽ ኢኻ ንስኻ፣ ተገደደ ትሰምዕ መንእሰይ እውን ኢኻ ማለት እዩ። ስማዕ። መጠንቀቕታ ኣብ ዩጋንዳ ንቕመጥ ኩልና ኤርትራውያን ማለት እዩ። እዚ ክናፈስ ዝቐነየ ንፋስ ኣብ ሶሻል ሚድያ በቃ ንሰብ መራሰኒ ከይከውን ኢልና ስቕ ኢልና ቀኒና። መብዛሕትኡ ሰባት ከዓ ክሰደለይ ቀንዩ፣ ገለገለ ከዓ ኦሬዲ ፖስት ዝበልኩም እየ ዝዛረበሉ ኣለኹ። ሓንቲ ነገር ትፈልጥዋ ዘለኩም ኣውራጃይ ኣውራጃኻ ሰራየ ሓማሴን ኣኮለ ግዛይ ገለገለ ዕንክሊል ትዛርቦ ዘለኹም ኣብ ዩጋንዳ ከምቲ ኣብ ካልእ ዓዲ ድበኣስሉ ዘለዉ ኣብዚ ከምኡ ኣይክቕፅልን እዩ፣ ኣይክሰርሕሉን ኢኹም፣ ኣይክጠቕመኩምን እዩ። ንዓኹም ጎዳኢ ክኾነኩም። ኣብ ዩጋንዳ ኣይኮነን ወዲ ካልእ ዜጋ ኮንካ ማለት እዩ፣ ነቶም ደቂ ዜጋ ከማን ኣድማ ገይሮም ክርብሹ ኣይፍቀድን እዩ፣ ራብሻ ኣይፍቀድን እዩ። ብዛ ዓዲ ሰላም ጥራሕ እዩ ዝፍቀድ። ኣብዛ ዓዲ ክትፈልጥዎ ዘለኩም ራብሻ ዝበሃል ኣይፍቀድን እዩ። እዚ ትገብርዎ ዘለኹም ከዓ ኣርባዕተ ነጥቢ ገይረ ክነግረኩም። ፅባሕ ንግሆ ክጠዓሰኩም እዩ። ኣብ ዘይትወፅሉ ነገር ክትኣትውኹም ባእሲ ዝበሃል ነገር ኣይፍቀድን እዩ ብዛ ዓዲ። ዋ ንዑ ክነግረኩም፣ ናብ ኣሕዋትኩም ትጎዩ፣ ናብ ሓፍትኻ ትኹን ናብ ሓውኻ ትኹን ትጓየዩ። ኣብዚ እኮ ንፈልጦ ኢና ካምፓላ ንቕመጥ፣ ብፍላይ ሲ ሓደ ወዲ ካልእ ዜጋ ክጎየካ እንከሎ እኮ ሃዲምካ ንሓውኻ ኣይተድሕን ኢኻ፣ ሃዲምካ ኢኻ ትኸይድ። እዚ ማንም ሰብ ዝፈልጦ እዩ። እኩባት ኮይኖም መፂኦም ዋላ ክሃርሙኻ እንከሎ ንነብስኻ ኢኻ ተድሕን። ናብ ሓውኻ ግን ነቲ ሓውኻ ኤርትራዊ ግን ብኣውራጃ ዶ ብዞባ ዶ ብገለ እንዳበልካ ትቀጠቀጥ። ኣይ ናይ ጅግንነት እዩ ክፀሓፈልካ? መን እዩ ኣንበሳ ክብለልካ? ለካ ንሳ መን ኣንበሳ ክብለሉ? ማንም ኣንበሳ ይብሎን እዩ። ኣንበሳ ዝበሃል የለን። ኩርኩር ኢኻ ክትበሃል በዚ ጉዳይ እዚ። ንስኺ ከዓ ጠላዕ ሰበይቲ ማለት እዩ። ተሰዲድኪ ንባዕልኺ እንዳነበርኪ እንዳሃለኺ ደድሕሪ እቲ ስርዓት ኣብኡ እንተዘይከይደ ንዕኡ ከገልግሎ ገለ ዝብል ነገር ንስኺ እውን ግደፍዮ። ኣንበሳ የብለክን፣ ደርሆ እዩ ዘብለክ እዚ እውን ማለት እዩ። ክልቲኡ ግን ግደፍዎ ንስኻትኩም። እቲ ባእሲ ብሱር ብሱር ንማንም ኣይጠቅም። ንባዕልኹም እዩ ዘዕኑ፣ wherever you go ማለት እዩ። እዚ እቲ ፕሮብሌም እዚ ኣይሓስብን እየ ዝብል ሰብ ተልዩ፣ I don't know። ትሓስብዮ ዝነበርኪ ለካ ንፍቕሪ ክሓተኪ ኢኺ። እሺ? ፍቕሪ ክሓታ እሞ ኣብዚ ማስ ሜድያ ክትውዕለኒ እያ ትሓስብ ነይራ። ከምዞም ዓያሹ መሲሉ የፍቅረኪ እየ፣ ፈትወኪ እየ ገለ ክብላ። ብሕብሕ ጨናዊት። ናብ ከምኡ ኣቱ ሲያሳ ኣይኮንኩን። ሰላም ኢለያ ከማን ጠራጠረላ፣ ምሽ ብማዕዶ ጠሚተያ። ትሓስብዮ ነበርኪ ለካ ንፍቕሪ ክሓተኪ ኢኺ። ህፃን ኮይንኪ ደይትፈልጢ ኮይንኪ ከባኻ ይድመሃር ዶ ከምዚ እዚ እንዲኺ ሰብ ተባላሹ ነይርኪ። ኤሱ ዓርከይ እዛ ከም ዝገብረካ ዘላ ጓል እዚኣ ኢሎም ምስ ለጠፍዋ ግን ኣይሰንበድኩን እየ ሻው። ነዊሕ ግዜ እኮ እያ ተፃዊታትና ክገርመኩም። እሳ እንድሕር ኮይኑ ክሳብ ሕጂ ደይተዓረየት ጓል። ክሳብ ሕጂ ንሓደ ሰብ የሱስ ክርስቶስ ዝገብር ጎተት ክትብል እሳ እንድሕር ኮይና እዛ ኖርወይ ዘላ። ተመስገን ኣምላኽ ናታ እዩ። ኣፍቂረክ ዘይትብል ዓብዪ ሰብኣይ ኢኻ። ምስ ዓበኻ ከጣዕሰካ እዩ። ግደፍ፣ ነውሪ እዩ። ሕጂ ከምዛ ምስ ወዲ መምህር ዝገበርካዮ ኢንተርቪው ውፉይ ናይ ህዝቢ ፃውዒት ከ ኣለካ። ሕጂ ናይ ህዝቢ ፃውዒት ተቐበል። ምስ ሜሮን ተኽለሰንበት ሓፃር ዕላል ክትገብሩ በዚ ኣጋጣሚ ህዝቢ ብትሕትናን ብኣኽብሮትን ይፅዋዓካ ኣሎ። ሸራሽሩለይ ከዓ ኩላትኩም። ውፉይ ክሰምዓ ኣለዎ፣ እዚኣ ሜሮን ክሰምዓ ኣለዎ። ተዳለዉ ክልቴኹም። ህዝቢ ኢንተርቪው ክትገብሩ ደልየኩም ኣሎ። ነፅር ስፋሕ ተዓወት ትብል ቴማ ነፂርካ እታ ስፋሕ ኣብ ተግባር ንሪኣ ኣለና። ውፉይ ናብ በዓል ሜሮን ተኽለሰንበት ስፋሕ፣ ናብ ኣሕዋትካ ስፋሕ። እንታይ እዩ እቲ ርእሶም ዘሎ? እስኪ ምስኡ ኢንተርቪው ግበር። ከምዛ ምስ ወዲ መምህር ዝገበርካ። ስለዚ ግበሩ እዩ ዝብል ዘሎ፣ ፅቡቕ እዩ። ኢንተርቪው ግበሩ ኢኹም። በቃ ንዓና እውን ቪድዮ ኣይድያ ፍጠሩ። እሺ። They are foolish ናይ መጨረሻ። ቆልዑ እዮም ዘይሓስብለክ ኣለኹ። እዞም ዝሰልጠነ እዚ ጨፍራር ከምዚ ዝበለ ዕንጥራ ዝመስል እዚኣቶም ኣይርድኦምን እቲ ናይ ኣብይ ኣሕመድ ፀዋታ። ብጣዕሚ እዮም ተታሊሎም እዮም። ብስሩ ክውገዙ ዘለዎም እዮም። ክስልጥኑ ዘለዎም እዮም። ብስሩ ከይሰልጠንካ ሰልጠነ ዝበሃል ሽም ይወሃብ ድዩ? ነውሪ እኮ እዩ በእውነት። እዚ ኢማቹሪቲ፣ ፖለቲካሊ ኢማቹሪቲ እዩ። ሶ ብርጌድ ኣብዚ እኒኤ ከዓ ንእሽተለይ ኩርኩር ዋዓግ ከዓ ማለት እዩ። ንሓደ እንታይ ዝበሃል ውድብ ተዓሲብካ ዝኾነ ነገር ክትገብር ከለኻ ብጣዕሚ እዩ ዘፅልእ። በቃ ካብ መጠን ንላዕሊ ሓሊፉ ሓወይ ናተይ። ሰልጠነ ገለ ጨጉሩ ጭፍራርያ ገለ ገለ ትብል ኣለኻ። ንስኻ ካብ ሞት ከም ኩርኩር ገለ በረኻ ወሪድካ ክትጎይ ከለኻ ነቲ ህዝቢ ካብ ዘድሓኑ ሰባት ሓደ እዩ። ተገደደ ተገደደ ኣትሊስት እቲ ዝግብኦ ክብሪ ብምሃብ ሱቕ ብምባል ንባዕሉ ብዘይ ምዝራብ እኮ ክትህብ ትኽእል ኢኻ። ወይ ጥዑይ ተዛረብ ወይ ኣይትዛረብ። መልኮ ያምር ንግግሮ ያምር ኢሉ። እንታይ ከ እዩ ዘምሕርኒ ሕጂ ንስኻ መከረኛ ኣሕመድ መፂኡ ምስ ኣብይ ተራኺቡ፣ ምስ ናይ ትግራይ ብልፅግና ወይ ከዓ ምስ ጌታቸው እውን ተራኺቡ። ትውዳእ። እዚስ ምንም ዘደናግር ነገር የብሉ እቲ። በቃ ኣይተደናገር ኢኻ፣ ንዓኻ ስለ ዘይረኸበካ እዩ። ንዓ ረኸበኒ ይብለካ እኮ ነይሩ እፎይ፣ ርኸቡኒ ይብል ነይሩ። ገዛ ዓፅዩ ከፊቱ ይዘውር ኣለኹ፣ ርኸቡኒ ኣብ ጎደና ከይደ ይብል ነይሩ። ንስኻ ተሓቢእኻ ነይርካ ሽዑ እንታይ ትብል ኣለኻ? ሕጂ እንታይ እዩ? ናብ ለመና ኣቲኻ በኻይ። ናብ ኣዲስ ኣበባ ዝመፀ ናይ ውፉይ ይኹን ናይ ሰልጠነ ብርጌድ ንሓመዱ ይብለክ ኣለኹ። እቲ ናብ ትግራይ ዝመፀ፣ ናብ ዓፋር ዝኸደ፣ ናብ ኦሮምያ ዝኸደ ናይ ኣብይ ኣሕመድ ሓሽከር ኮይኑ ንኢሳያስ ኣወግደለይ እሞ እታ ስልጣን ሃበኒ እሞ ተደለኻ ኢቭን ዓሰብ ዋላ ውሰድ ክሳብ ዝብል ፊርማ ውዕሊ ዝተዋዓለ ከዳሚ ጉጅለ እዩ። ሓራይ ግርም ከዳሚ ጉጅለ፣ ኣብ ከደማ ኩልኹም ኣለኹም። እሺ። መቼም እናንተ አገር ስትገቡ አይደለም ከኢትዮጵያ ከአሜሪካ ተከትሏችሁ ገብቶ በረሃ ላይ ከእናንተ ጋር እናንተ ለማዳን ሞተ ትግራይ ወጣት። ዛሬ ሱፍ እንድትለብሱ አደረጋችሁ። ተመልሳችሁ ጌታቸው ረዳ ለማጥፋት የሄዳችሁበት ርቀት ባይ ዘ ወይ ትጠፋላችሁ። እናንተ ንግርትም እኮ አለ፣ እናንተ ትጠፋላችሁ። ይዛችሁት መጥፋታችሁን የሚቆጨኝ እንጂ ይህንን ህዝብ ደም ጠጪዎች እናንተን ለመናገር ሰገጥ የሚል ወጣት የለም ከዚህ በኋላ እንደው ደንገጥ። ሰገጥ የሚል ወጣት የለም። ዋይ ኣምሓርኛ እዚኣ ኮ እዚኣ ድማ ካልኣይቲ እንታይ ትበሃል እያ ማለት እዩ። ካሊእ ሲኢላ ትብል ማለት እዩ። ፍለጡን ፍለጡን ኣይንፈልጥን፣ ኔቨር ኣይንፈልጠክን። ኣበይ ነርኪ? ንፈልጠክ እኮ ኢና። ንስኺ መን ምዃንኪ ኣብቲ ሕማቕያ ግዜስ መተዓዛዘብ ኢሉ ተዓዛዚብና ኢና። ሽዑ ሆባሎ ትብል ነርኪ፣ ባንዴራ ተኺልኪ ማለት ስዕስዒኺ ነርኪ። ካብ መዓዝ እንድሓር ከያ ተገሊቢጣ እዚኣ ማለት እዩ። ኩርኩር ገረመና እኮ እቶም ሰባት ኩላ ተሰብ ናብዚ ናብዚ ኣሎ። ሕማማት ምድሪ ሕማቕ ተዛርበና እያ። ብዝኾነ ናይ ሎማዓንቲ ቪድዮ ነዚ ይመስል። ክሳብ መወዳእታ ሪኢኹም ተኸታቲልኩሞ ሃናፅ ዘበለ ርእይቶኹም ግደፉታ። ሰብስክራይብ ግበርሉ፣ ላይክ፣ ሼር። ናይ ሎማዓንቲ ቪድዮ ብኸመይ ሪኢኹሞ እውን ርእይቶኹም ኣንብሩ። ቻው፣ ዳሕና ቀኒውታ፣ ፈትወኩም እየ። ጉድ ናይት። ዳሕና ሕደርታ ኣሕዋተይ ማለት እዩ።